ካሳ ኃይለማርያም ኣብ ክልል ዓፋር ኣብ ወረዳ ዓላ በቶም ልፍንታ ወረርቲ ጉጅለ ፋሽትን ኣብን ካብ ጨፍጫፍን ቅትለትን ዝተረፉ በሻሓት ዝቁፀሩ ተጋሩ ናብ ሰመራ ተወሲዶም ኣብ መድሓኒት ምግብን መፅለልን ናብ ዘይብሉ ሃሩር ዓፋር ተዓጊሮም ይሳቀዩ ከም ዘለዉ ዝተፈላለዩ ምንጭታት ብሰፊሑ ዝቀባበልዎ ዘለዉ ዛዕባ እዩ። ብካልእ ዜና ድማ ትካል ተራድኦ ኣሜሪካ ዩስኤድ ካብ ወር ሕዳር ጀሚሩ ኣብ ትግራይ ብዝተፈፀመት ኩለመዳዊ ዕፅዋ ንዓፀቡ ዝተቃልዑ ወገናት ቁፅሮም ከም ዝወሰኸ ብፍላይ ኣብ ዞባ ምዕራብ ዝነብሩ ደቂ ትግራይ ብተስፋፋዕቲ ሓይለ መሓራን ወራር ሰራዊት ኢሳያስ ኣፈወርቅን ብዝተፈፀመ መቕተልትን ግፍዕታትን ተሪፎም ዝተመዛበሉ ተጋሩ ነበርቲት ዞባ ሰብኣዊ ቅልላው እናተጋደደ ከም ዝመፀ ገሊጹ እዩ። ተንተንቲ ፖለቲካ ምብራቅ ኣፍሪካ ራሽድ ኣብዲን ማርቲን ፕላወትን ጉጅለ ፋሽስቲ ኣብይ ኣሕመድን እሊታት ኣምሓራን በቶም ልፍንታዊ ፋሽስታዊ ሓይልታትን ናብ ልዕሊ ህዝቢ ትግራይ ዝፍፀም ዘሎ ጀኖሳይድ ብኩሎ መዳይ ዕፅዋ ብምጥንኻር ሰብኣዊ ሓገዝ ከይበፅሖ ብምግባርን ህዝቢ ከም ህዝቢ ክሃልቕ ዝሓዝዎ ስትራቴጂ ይቕፅሉ ከም ዘለዉ ሎምቅነ ብፕሮፌሰር መሳይ ከበደ ዝተባሃሉ ሓይል ትምክሕቲ ሓሳቦም ገሊፆም እዮም። ነዚ ንምምካት ህዝቢ ትግራይ ህላውኡ ንምርጋፅ ዲፕሎማሳዊ፣ ፖለቲካዊ፣ ወታደራዊ ቃልሱ ብምጥንኻር እዚ ኣብ ልዕሊ እዩ ዝፍፀም ዘሎ ጀኖሳይድ ኣብ ሓፂር እዋን ምብትታኽ ከም ዝግባእ ዛዕባ ደንበ ማሕበራዊ ሚድያ ኮይኑ ኣሎ። ራሽድ ኣብዲ ኣብዚ ኣብ ልዕሊ ህዝቢ ትግራይ ዝፍፀም ዘሎ ጀኖሳይድ ማሕበረሰብ ዓለም ዝሃቦ ምላሽ ክንዲቲ ዝድለ ከም ዘይኮነ ድማ ገሊፁ እዩ። ብካልእ ዜና ድማ ብዓለም ለኸ ፖሊስ ወይ ድማ ኢንተርፖል ንብዙሕ ዓመታት ብቕትለትን መጭወይትን ዘይሕጋዊ ዝውውር ደቂ ሰባትን ዝድለን ዝነበረ ኤርትራዊ ማፍያ ጆን ሃብታኣብ ወይ ከዓ ኦባማ ብፖሊስ ኬንያ ኣብ ትሕቲ ቀይዲ ምውዓሉ ድማ ቀንዲ ዛዕባታት ማሕበራዊ ሚድያ ኮይኖም ኣለዉ።